سلام سلام كما تكون حنت حتى لاتني حدا سبسي كندي حدا سب حدا دي ولا او وشتو خالوت حزب لو نابنت زغوننا ذا فيديو رايا مو خصع موداتا حدا سب كندي مغانو ام موداتا كومنت صحفوا لي اذن لو من ابنت زغوننا سب زغمصو زلو ليست يبحال ليست ازيو بزح صبوق نغرات الو مالت حدار الو سلسته قولوت الو ابز زرايكم زلو 19 تقفلتات زلو منبر غزا عاب منبر غزا يزنبر بتوساقي مغتل بريزيدنت ني حانت بانكي اتزعابي كواليتي غناتو وي تزبلص نغرو هايمانوتو صنعي نسون سدرو انسومنا بيت كريستيان قدو علتاوي ጸሎት ገብሩ ኣብ ገጾም ስለዚ ሰብዚ ኣዝዩ ንፍዕ ምዃኑ ፍሉጥ እዩ ሓደ መዓልቲ ግን ነዚ ነገር እዚ ንብሙሉእ ነዚ ነገር እዚ ከምዘይ ነበረ ዝገብር ነገር ፍጠር ምክንያቱ ሊስት ካብቲ ዝነበሮ ናይ ባንክ ስርሑ ይስጎግ ጽቡቅ ደሞዝ ነይርዎ ብኡ ቤተሰቡ ዘማሕደር ናይ ገዛ ክራይ ዝኸፍል ብኡ ምስ ተሰወገ ዝገብሮ ነገር ጨኒቕዎ ግን እንታይ ይገብር በቃ ሓደ ሰብ ክፈልጥ የብሉን ወላ ሓደ ሰብ ክፈልጥ የብሉን ኢሉ ከም ውርደት ይቆጢርዎ ሰባት ተፈሊጦም ወሲ በቃ ከም ውርደት ይቆጢርዎ ንዕሩቕቱ ነገረ ንቤተሰባይ ነገረ እንታይ ይገብር መዓልታዊ ንጎ ካብ ድቃሱ ይበራበር ከምቲ ኩሉ ግዜ ዝገብሮ ክዳውንቱ ቀያይሩ ቁርሱ በሊዑ ንስድራ ቤቱ ናብ ስራሕ ይኸይድ ኣለኹ ብሩኽ መዓልቲ ኢልዎም ተፋኒዎም መኪኑ ሒዙ ካብ ገዝኡ ይወፅእ ትኺሉ ናበይ ኸይድ ናብ ሓደ ባቡር ስቴሽን ኸይድ ኣብኡ ኸይዱ ጋዜጡ ገዚኡ ኮፍ ኢሉ ከንብብ ውዕል ክሳብ መዓስ እቶም ናይ ባንክ ሰራሕተኛታት ተፈዲሶም ንስርሖም ክሳብ ዝኸዱ እቶም ናይ ባንክ ሰራሕተኛ ምስ ተፈደሱ ልክዕ ምስኦም ውዒሉ ዝተፈደሰ ንገዝኡ ይምለስ ኣብ ገዝኡ ከም ቀደሙ ይሰርሕ ኣሎ ኢሎም ስለ ዝሓስቡ ዝኾነ ሕቶ ይሓተትውን ሊስት ንዝተወሰነ ኣዋርሕ ብከምዚ ይኸይድ እዚ ነገር እዚ ግን እንዳፀንሐ ምስከደ እቲ ኣብ ባንክ ዘሎ ሕሳባቱ እንዳጎደለ ምስከደ ነቲ ዘለዎ ክፍልታት ወርሓዊ ዝኸፍሎ ክፍሊት ኣዝዩ እንዳኸበዶ መፂ ምክንያቱ 19 ክፍልታት ዘለዎ ገዛ ሰለስተ ቆልዑት ከመሓድሮ ይከኣለን ካብ ግዜ ናብ ግዜ እንዳንቆልቆለ ስለ ዝመፀት ገንዘብ ኣዝዩ ክጭነቕ ይጅምር ኣነ ናብዚ እምነት እዚ ኣምፅዮም ስለዚህ ናተይ ምኽሳር ተፈሊጦም ምስ ኣና እንድሕር ፈሊጦም ንሃይማኖት ሕቆም ክብዮም ድሕሪኡ በዓልቲ ቤቱ እንደቁን ገነት ኣያቱን እዮም እዚ ንሊስት ዓብ ነገር እዩ ስድርኡ ምስ ሞቱ ኣብ ገነት ኣይረኽቦምን እዩ ስለዚህ ስድርኡ ድኻታት ከይኮኑ ሞ ንሃይማኖት ሕቆም ከሂቡ ነዚ ዕብዳን ዝመልኦ ውጥን ዘምፀ እቲ ውጥን ከምዚ እዩ መጀመርታ ንኩሎም ጎረባብቱ መገሻ ስድራ ቤት ከም ዘለዎም ስድራ ተኣኪቦም ክገሹ ከም ዝኾኑ ይሕብር ነቲ ጸባን ጋዜጣን ዘምጽሉ ዝነበሩ ዓማዊሉ ድማ ደው የብሉ የቋርጾ ብድሕሪኡ ሓደ መዓልቲ ድሕሪ ቀትሪ ሊስት ኣብ ገዝኡ ዘሎ ጋራጅ ኣቐሚጥዎ ዝነበረ ሽጉጥ ሒዙ ናብ ገዝኡ ተመሊሱ ንበዓልቲ ቤቱ መጀመርያ ግንባር ሃሪሙ ይቀትላ በዚያ ይብቃዕን ድሕሪኡ ኣዲኡ ናብ ትድቅሰሉ ክፍሊ ብምኻድ ነዲኡ ድማ ቀትላ ድሕሪኡ ንክሽነ ወሪዱ ኮፍ ኢሉ ደቁ ካብ ቤት ትምህርቲ ክሳብ ዝመፁ ይጽበ ገዛ ምስ በጽሑ እንደቁ ተቐቢሉ ኣብቲ ኣዲኡ ዘላቶ ክፍሊ ወሲዱ ንዖሙን ምስ ኣዲኦም የስዕቦም ይቀትሎም ዳሃረይ ኮፍ ኢሉ 5 ገጻት ዝሓዘ ደብዳቤ ብኢድ ዝተጻሕፈ ደብዳቤ ጽሒፉ ናብ መን ልእኾ ናብ ፓስተሩ ኣብቲ ደብዳቤ እንታይ ይብል ነፍሶም ንምድሓን ናብ ገነት ከም ዝኣቱ ንምርግጋጽ ንመላእ ስድርኡ ከም ዝቀተሎም ብዝርዝር ይገልጽ ከምኡን ኣብዛ ደብዳቤ እዚኣ ካብ ስርሑ ከም ዝተሰጎገን ናብ ክወጾ ዘይክእል ዕዳ ከም ዝኣትወን ሰንኪ ዝኣትዎ ድኽነት ቤተሰብ ሃይማኖቶም ክሒዶም ብዙሕ ሓጢኣት ከይሰርሑን ካብታ ኣዝዮም ዝፈትዎ 19 ክፍልታት ዘለዎ መንበሪ ገዛ ወፂኦም ኣብ ንእሽቶ ገዛ ብድኽነት ክሳቀዩ ስለ ዘይደለኹ የቀቲልዮም ኢሉ ይጽሕፍ ብድሕሪ እዚ ሊስት ኣብቲ ገዛ ናይ ስድራ ቤቱ ዘሎ ናቱ ስእልታት ከከይዱ ገጹ ፖሊስ መታመንነቱ ከይፈልጥዎ ናቱ ስእልታት ብምሉእ ገጹ ቀቀዲዱ ይወፅእ ድሕሪኡ ሰባት ገና ኣብቲ ገዛ ይነብሩ ከም ዘለዉ ንኸምስል ኣብቲ መንበሪ ገዛውቲ ብምሉኡ ልጅታት ወሊዑ ይገድፎ ገለ ካብ ንብረታቱ ክዳውንቱ ሒዙ ሃዲሙ ካብ ኒው ጀርሲ ናብ ሚቺጋን ድሕሪኡ ድማ ናብ ኮሎራዶ ይኸይድ ኣብኡ ድማ ብሰላም ክነብር ይጅምር ሰሙናት ድማ ይሓልፍ ኣብ ኒው ጀርሲ ብዛዕባ ስድራ ቤት ሊስት ብዙሕ ሰብ ኣስተውዓለን ወይ ኣይሰምዐን ምክንያቱ መላእ ስድራ ቤት ከም ዝገሹ ኣቐዲሙ ስለ ዝሓበሮም ካብ መገሻ ኣይተመልሱን ኢሎም ስለ ዝሓሰቡ ድሕሪኡ ግን ወርሒ ይሓልፍ ኣብቲ ገዛ ድማ ወሊዕወን ዝኸደ ኣምፑል በብሓደ ክቃፀልን ክጠፍእን ይጅምር እቶም ጎረባብቲ ድማ ከስተብህሉ ይጅምሩ ስለዚ እቶም ጎረባብቲ ናብ ፖሊስ ደው ኢሎም ይሕብሩ ፖሊስ ይመፁ ናብቲ መንበሪ ገዛ ምስ ኣተው ሬሳ ስድራ ቤት ሊስትን እታ ዝፀሓፋ 5 ገጽ ዝሓዘት ደብዳቤን ይረኽብዎን ነዚ ነገር እዚ መን ከም ዝገበረ ይፈልጡ ናበይ ከም ዝኸደ ግን ኣይፈልጡን እዮም መድለይ ዝኸውን ስእሊ እውን ክረኽቡ ይከኣሉ እዚ ከምዚ ኢሉ እንከሎ ሊስት ኣብ ኮሎራዶ ሓድሽ ህይወት ክነብር ጀሚሩሎ ሽሙ ቀይሩ ኣከዳድንኡ ኩሉ ነገራቱ ቀያይሩ ሕጂ ዝፅዋዓሉ ሽሙ ቦብ እዚ ሓድሽ ቦብ ዝተባሃለ ሰብ ዝተፈላለየ ስራሕ ይሰርሕ መብዛሕትኡ ግን
ኣብ ሓደ ክሽነ ናይ ቤት መግቢ ይሰርሕ ብዙሕ ትኩረት ሰባት ዘይስሕብ ስራሕ እዩ ነይሩ ኣብ መወዳእታ ናብ ደንበር ከይዱ ኩሉ ነገራቱ ኣተዓራርዩ ክነብር ይጅምር ኣብኡ ጽቡቕ ስራሕ ረኺቡ ኣብ ሓደ ናይቲ ከባቢ ቤተ ክርስቲያን ኣባልነት ይጽምበር ምክንያቱ ትፈልጥዮም ክሳብ ሕጂ ኣዝዩ ሃይማኖታዊ ይደሉ እታ ናይ ሃይማኖት ጉዳይ ኣብኡ ንቕጽላ ድሓር 5 ዓመታት ቦብ ናብቲ ናይ ስራሕ ፋይናንስ ይምለስ ኣብቲ ዓመት እቲኣ ግን ኣብ ሓደ ናይ ቤተ ክርስቲያን ምትእኽኻብ ምስ ሓንቲ ጽብቕቲ ሰበይቲ ይላለ ምሳዕ ዕርክነት ይጅምር ኣብ መወዳእቱ ድማ ይምርዓ ብሓንሳብ ክነብሩ በቓ ይጅምሩ ናይ ሰብ ነገር ግን ኣይገርመኩምን ሓንቲ ከመይ ድበለት ምልእቲ ስድራ ቤት ኣጽፍፍ ኣቢሉ ኩስትር ኣቢሉስ ከም ብሓድሽ ካልእ ሓድሽ ሓዳር ይጅምር ብዝኾነ ናብ ዛንታና ክንምለስ ሕጂ ቦብ ንዓዓ ይኹን ነዛ ዝተመርዓዋ ሰበይቲ ንኻልእ ሰብ ሓቀኛ መንነቱ ስድርኡ ከም ዝቐተለ ንማንም ሰብ ከም ዘይነግር ርድዩ ነዚ ምስጢር ኣብ በይኑ ይሕዞ ድሕሪ ዝተወሰነ እዋናት ብሓባር ምንባር ቦብን በዓልቲ ቤቱን ካብ ደንቨር ናብ ቨርጂንያ ይገእሱ ኣብኡ ገዛ ሰሪሖም ጽቡቕ ህይወት ክነብሩ ይጅምሩ ኣብዚ እዋን እዚ ንስድርኡ ካብ ዝቐትሎም 18 ዓመት ኮይኑሎም እቲ ቅትለት ሙሉእ ብሙሉእ ዝተረስዐ መስል ግን ኣብ ኣሜሪካ ንነዊሕ እዋን ዝቐጸለ ሓደ መደብ ቲቪ ኣሎ ኣሜሪካንስ ሞስት ወንትድ ዝበሃል ኣብዚ መደብ ቴሌቪዥን ድማ ብዛዕባ ገበነኛታትን ብዝተፈላለየ ገበናት ብፌደራል ዝድለዩ ሰባት ኣብኡ ይዝረብ ኣብዚ እዋን እዚ ሓደ ለይቲ ብዛዕባ እዞም ቅድሚ 18 ዓመታት ኣብ ኒው ጀርሲ ዘጋጠመ ዘይተፈትሐ ቅትለት ሓንቲ ስድራ ቤት ይዛረብ እቲ ቀታሊ ሊስት ምዃኑ ይፈልጡ እዮም ኣበይ ከም ዘሎ እዮም ዘይፈልጡ ብፖሊስ ንኸይርከብ ንኩሉ ስእልታቱ ቀዳዲድዎ እኳ እንተነበረ ሕጂ ግን ገለ ምስልታት ረኺቦም ስለ ዝነበሩ እንታይ ይመስል ከም ዝነበረ ይፈልጡ ስለዚ ኣብቲ ናይ ቲቪ ሾው መደብ ነተን ስእልታት ከም ዝረኣያ ገብሩ እዚ ስእሊ ቅድሚ 18 ዓመት ዝነበረ ስእሊ እዩ ሊስት ሕጂ እንታይ ክመስል ይኽእል ዝብል ድማ ናይ ሓደ ናይ ፎረንሲክ ስነ ጥበባዊ ኣምፂኦም እዛ እትረኣየኩም ዘላ ስእሊ ይሰርሕዋ ምስ ሊስት እንተደኣ ነፃፂርካያ ዳርጋ ልክዕ ንዑ ትመስል ሽዑ ምሸት እዚ ቲቪ ሾው ክመሓላለፍ ከሎ ሓንቲ ዓባይ ሰበይቲ ኣብ ገዛ ኮፍ ኢላ ነቲ ምርኢት ትከታተል ስለ ዝነበረት እዛ ሰበይቲ ናይ ቀደም ጎረቤት ሊስት እያ ነይራ ነዚ ናይ ኣሜሪካ ሞስት ወንትድ ሾው ምስ ረኣየት ከምዚ ድማ ትብል እዚ ቦብ እዩ ናይ ቀደም ጎረቤት እዩ ብምባል ንፖሊስ ደው ኢላ እዚ ኣብ ኣሜሪካ ሞስት ወንትድ ዝድለ ዘሎ ሰብ ቅድሚ ሕጂ ጎረቤት ዝነበረ ቦብ ዝበሃል ሰብ እዩ ምናልባት ሽሙ ቀይሮ ክኸውን ይኽእል ኢላ ትሕብር ብድሕሪኡ ድሕሪ 2 ሰሙን ኣቢሉ FBI ገለ ክትትል ድሕሪ ምግባር ናብቲ ቦብ ዝሰርሓሉ ናይ ሕሳብ ትካል ከይዶም ሒዞም ኣስርዎ ቦብ ክትሓዝ ከሎ ትክክለኛ ስእሉ ነዚ ይመስል መጀመርያ ተታሒዙ ናብ ምርመራ ምስ ቀረበ ኣነ ንማንም ኣይቀተልኩን ኢሉ ሙሉእ ብሙሉእ ይኽሕል ኣነ ቦብ እየ ዝበሃል እዚ ሊስት ትብልዎ ዘለኹም ሰብ ኣይፈልጦን እየ ምስ በለ እዎ ሓቂ እዩ እዚ ዝበልካና ግን ጭብጥታት ኣለና ኢሎም ጭብጥታቶም ምስ ኣቕረብሉ ኣብ መወዳእቱ ክናዘዝ ዝጅምር ድሕሪ ምንዛዙ ብ5 ገበናት ቀዳማይ ደረጃ ቅትለት ንሕልፈት ተፈሪድዎ ወዲ 82 ዓመት ምስ ኮነ ኣብ ቤት ማእሰርቲ ብሕማም ሳምቡ ይዓርፍ ከምኡውን ኣብ መወዳእታ ቀድሚ ምዋቱ ክናዘዝ ከሎ ዝገበሮ ነገር ከም ዘይተዓስቦ ምስ ስድርኡ ድማ ኣብ ገነት ክራኸቡ ተስፋ ከም ዘለዎ ይገሊጹ እዛ ዓለምና ኣዝያ ገፋሕ ብዙሕ ዝዝረበሉን ዝንገረሉን ኣብ ውሽጣ ሒዛላ ናይ ሎሚ ሓቀኛ ዛንታና እዚ ላይክ ሳብስክራይብ ምግባር ኣይትረስዑ ዘለኩም ርኢቶ ድማ ኣብ ቦታ ኮመንት አንብሩ ኣብ መጀመርያ ሓንቲ ሕቶ ሓቲተኩም ነይረ ወዲ ሰብ ሓደ ዲ ወይስ ኣብ ውሽጡ ካልእ ሰብ ኣለዎ ንሓደ ሰብ ዝፈትዎ ነገር ምስ መንጠልካዮ እንታይ ዓይነት ሰብ ክኸውን ከም ዝኽእል ኣይትፈልጦን ኢኻ ርኢቶኩም ኣብ ኮመንት ወዳንኩም